ወገንካ ንዮ በሎ፣ ዓሌተይ ዓሌትካ ንዮ በሎ፣ ከበሳ መታሕት ንዮ በሎ፣ እምነተይ እምነትካ ንዮ በሎ፣ ውድበይ ውድብካ ንዮ በሎ፣ ሰልፈይ ዶ ሰልፍኻ ንዮ በሎ፣ ክዝውሮ ኣለዎ። ኣስተውዕል፣ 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 ኣስተውዕል። ሰላም ሰላም ተኸታተልቲ ናይ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትኮኑ ናይ ወትሩ ምንዮተይ እዩ። መቸም ዓለምና ኣብ ሓደ ዓቢ ግህሰት ሰብኣዊ መሰላት፣ ከምኡ እውን ሞትን ህልቂትን ናይ ሓደ ናይ ሚልዮናት ዜጋታት ናይ ቃዛ ወይ ከዓ ናይ ፍልስጤም ስቕ ኢላ ትርእየሉ ዘላ ግዜ፣ ልዕሊ ኩሉ ድማ ህይወት ማዕረ ከም ዘይኮነ ብተደጋጋሚ ዝገሃደልና ዘሎ ግዜ ኢና ዘለና። እዚ ድማ ብጣዕሚ ይሓዝን፣ ብጣዕሚ ሕማቕ ይስምዓኒ፣ ግን እቲ ዝዓበየ ትምህርቲ እዩ። እዚ ንሕና ንነብረሉ ዘለና ዓለም፣ ስፔሻሊ እቲ ምዕራባዊ ዓለም እንታይ ዓይነት ኣካይዳን ኣተሓሳስባን ከም ዘለዎ፣ ህይወት ኩሉ ብማዕረ ከም ዘይረአን ሓያል ሃገር ድሌታ ገይራ ብዘይተሓታትነት ክትከይድ ከም ትኽእል ኢና ንግንዘብ ዘለና። እምበኣር ኣብዛ ቪድዮ እዚኣ ብዙሕ ሓበሬታ ክበኩም እየ። ንሱ ድማ ሓደ እንታይ ይካየድ ኣሎ፣ እቲ ኩነታት እንታይ ይመስል ኣሎ፣ ናበይ ገጹ ይኸይድ ኣሎ፣ ካልእ እዚ ኩነታት ናበይ ክምዕብል ይኽእል ክንርኢ ኢና። እዚ ኩነታት ናበይ ገጹ ክምዕብል ይኽእል፣ እንታይ ተኽእሎታት ኣሎ፣ እቲ ኩነታት ንኽሰፍሕ ኣሜሪካ እንታይ ምንቅስቃስ ትገብር ኣላ፣ ካልእ ምንቅስቃሳት እንታይ ይግበር ኣሎ፣ ኤውሮፓዊ ሕብረት እንታይ እንታይ ይብሉ ኣለዉ። ልዕሊ ኩሉ ድማ እዚ ኩነታት እዚ ንዓና ንኤርትራውያን ብኸመይ ክጸልወና ይኽእል፣ ወይ ድማ ኤርትራውያን ኣብዚ ኩነታት እንታይ ዓይነት ርድኢት ክህልወና ኣለዎ፣ ኣገዳሲ መልእኽቲ ብሓው ናስር ዝተቐረበ ንእሽተይ መደብ ድማ ኣብ መወዳእታ ክቕርበልኩም እየ። ስለዚ ብዙሕ ኣገዳሲ ትምህርቲ ክህልዋ እዩ። ላይክ ግበሩ፣ ዓቕሊ ጌርኩም ተምሃሩ። መጀመርያ ግን እንታይ ክንርኢ ደልየ ኣለኹ? Let's start what's happening ኣብቲ ዞባ ቅድሚ ናብኡ ምኻድና። መጀመርያ እስከ ነዚ ከርእየኩም፣ ምናልባት ልብኹም ክሰብረኩም እዩ፣ ግን we need to know this. فلسطيني من غزة. أنا عون الدوس، فلسطيني من غزة، العمر 12 سنة. أوكي، طبعًا، شكرًا على 1000 مشترك. እዚ ትሪእዎ ዘለኹም ቆልዓ ወዲ 10 ዓመት እዩ ነይሩ። ኣብ ዩቱብ 1000 ምስ በጽሐ፣ 1000 ሳብስክራይበርስ ምስ ረኸበ ዝገበራ ቪድዮ እያ። 100,000 ክበጽሕ እዩ ሕልመይ ይብል ነይሩ። ኣብዚ ሕጂ ደብዳብ ድማ ተቐቲሉ ማለት እዩ። ብሓቂ ዘሕዝን፣ ንብዙሕ ሰብ ልቢ ዝሰበረት ቪድዮ እያ ነይራ። ኣብ ትዊተር እያ ረኺበያ፣ ንኽትፈልጥዋ ኢለ እየ። ስለዚ ክንደይ ቆልዑ፣ ክንደይ ህፃናት፣ ክንደይ ሕልሚ ዝነበረ፣ ወዲ 12 ነይሩ። ሕልሙ ድማ ዓብዪ ዩቱበር ኮይኑ 100,000 ፎሎወርስ ክህልዎ እዩ ነይሩ ዝሓስብ ነይሩ። ኣጋጣሚ ግን ንክንደይ ህፃናት እዛ ኩነታት እዚኣ ዘላ ልኺፋቶ ኣብኣ ዕለት 8 ከም ዝተቐተለ እዩ ዝንገር ማለት እዩ። So this is what's happening and እዚ ልዕሊ ክንደይ ሰባት መይቶም ኣሎ ድሓን ንስማዕ። It's very, very tragic. War began on October the 7th. Israel's bombing campaign across Gaza has killed 8,005 Palestinians. That's according to the health ministry. 114 people have been killed in the occupied West Bank in nearly 3 weeks, and two Palestinian prisoners died in Israeli custody. Israel says that was due to natural causes. So ክሳብ ሕጂ ልዕሊ 8,500 ኣብቲ ቃዛ ዝበሃል ቦታ ጥራይ መይቶም ኣለዉ። ኣገይን ተደጋጋሚ ክንፀር ዘለዎ እቲ ቁፅሪ ብትኽክል ክፍለጥ ኣይክእልን እዩ። ምክንያቱ እቲ ትርእይዎ ፀናሕኩም ልዕሊ ክንደይ ሽሕ ሚሳይላት እያ ተኩሳ ዘላ እስራኤል ኣብቲ ቦታ እቲ። ስለዚ I think ልዕሊ 10,000 ከባቢ እዩ ተተኩሱ ዘሎ፣ እሞ ከዓ ኣብ ኣዝዩ ብፃዕቂ ዝቕመጠሉ ቦታ እዩ። ስለዚ ብውሑድ እዩ እዚ እቲ እንደገና ካብቶም ቆሲሎም ዘለዉ እቲ ኤሌክትሪክ ጠፍእ ስለ ዘሎ፣ እቲ መድሃኒት እናተወደ ዝኸይድ ስለ ዘሎ፣ መግቢ ስለ ዘየለ፣ ብትኽክል ክንክን ስለ ዘይግበር ዘሎ፣ እቲ ስቃይ ኣዝዩ ኣዝዩ ዘስካሕክሕ ኣብ ሓደ ንእሽተይ ቦታ ዝፍፀም ዘሎ ኣብ ቅድሚ ዓይንና ጃምላዊ ህልቂት ንርኢ ኣለና እዮም ዝብሉ ዘለዉ ሰባት ሎሚ። ሓቂ ድማ እዩ። ኣብ ሪል ታይም ጀኖሳይድ ወይ ከዓ ሓደ ህልቂት ኣብ ዊትነስ ንገብር ኣለና ወይ ከዓ ምስክርነት ክንህብ ኢና ይብሉ ኣለዉ። ምዕራባውያን ሃገራት ከ እንታይ ይብሉ ኣለዉ? ዋላ ሓንቲ፣ እስራኤል ክትቅፅል ኣለዋ እዮም ዝብሉ ዘለዉ። ንእሽተይ ቃላት፣ ኦኬ፣ ሲቪላውያን ክሕለዉ ኣለዉ ብላብላ ክብሉ ከለዉ ናይ ብልቦም ከይመስለኩም፣ እስራኤል ግበር ቀፅል ጥራይ እዮም ዝብልዋ። ኣብዚ ሕጂ ድማ ኣብዚ ቀረባ ሰዓታት ዝረኣኽዎ ማለት እዩ፣ እስራኤል ውግእ ወይ ከዓ ደብዳብ ጠጠው ንኸተብል ወይ ከዓ ምቁራፅ ናይ ተኹሲ ንኽግበር ንዝሓተትዎም፣ ኖ፣ ከምኡ ኢሉ ዝሓተና ፀላኢና እዩ ብምባል ተሪር ግብረ መልሲ ይህቡ ኣለዉ። So it is እቶም 114 ትሪእዎም ዘለኹም ከዓ ኣብቲ ዌስት ባንክ፣ እዚ ድማ ኣካል ናይ ቃዛ ዘይኮነ ብካልእ ክፋል ናይቲ ፈለስጢማውያን ዝቕመጡሉ ኣብ እስራኤል እዩ። ኣብኡ ድማ 114 ሰባት ተቐቲሎም ኣለዉ። ብነፈርቲ እውን ደብዳብ ጀሚሮም ኣለዉ። The Israeli government says more than 1,400 Israelis were killed in Hamas's attack 3 weeks ago. Let's bring in So እዚኣ ኢንተርቪው ጽንሕ ኢልና ክንሪኣ ኢና። እንታይ እዩ እቲ ዝፍጸም ዘሎ ንክንፈልጥ ግን መጀመርያ ዝተፈላለየ ኣፕዴት ክበኩም ብዛዕባ እቲ ዝኸይድ ዘሎ። ኤውሮጳዊ ሕብረት ተዛረበቶ ንእሽተይ እሞ ክንርኢ ቀንዲ ናብቲ ኣገዳሲ ምሕላፍና። And then there is another story ኣብቲ ቦታ ናይ እግሪ ዝኽየድ ዘሎ ክልተ ቪድዮታት ክንርኢ ኢና። ሓንቲ እቲ ናይ እግሪ ደብዳብ ይቕጽል ከም ዘሎ ዘርኢ ሪፖርት፣ ካልእ ድማ በቲ ሰሜን ድማ ሓድሽ ሪፖርት፣ ሓድሽ ውግእ፣ ሓድሽ ግንባር ይኽፈት ከም ዘሎ ዝነግር ሓበሬታ። Israel is intensifying its offensive to destroy Hamas and remove it from power in Gaza. From just outside Gaza, we could see the massive explosions from Israeli airstrikes. Israel says it's using weapons powerful enough to collapse Hamas tunnels. We saw deep penetrating bombs. Watch how much earth this one throws in the air. In the daylight, we could see the ruined skyline of northern Gaza. ስለዚ እስራኤል ኣዝዩ ከቢድ ኣፅዋር ትጥቀም ከም ዘላ፣ እሱ ድማ ኢቭን ትሕቲ መሬት ኣትዩ ነቲ ታነልስ ናቶም ክረኽቦ ዝኽእል እዩ ዝበልዎ እዩ። ብካልእ ኣዘራርባ ኣብ ሓደ ገዛ እቲ ናቶም ቦምብ እንድሕር ወሪድዎ ዝተርፎ የለን እቲ ሰብ ኣብኡ ዘሎ ማለት እዩ። ከምቲ ንሶም ዝብልዎ ንኣብነት ተኮይኑ ሲ ሓማስ ሲ ኣብ ድሕርቲ ህዝቢ ኣብቲ ህዝቢ ተሓቢኡ ዘሎ ዝብሉ እንተለዉ፣ እሞ እቲ ኣንደርግራውንድ ናቶም ትሕቲ መሬት ተሎ እቶም ኣብ ላዕሊ ዘለዉ ህዝቢ እንታይ ክኾኑ እዮም? ዝርድኡ ነገር ጌርኩም ክትርእዩ ኣለኩም ክሳብ ክንደይ ኣዝዩ ግፍዒ ይፍፀም ከም ዘሎ። ደሓን ንቐፅል። እቲ እዚ ሓሊፉ ድማ ብኣጋር ድማ ብታንክታትን ብዓበይቲ ኣፅዋርን ኣትዮም ኣለዉ። ንዑ ድማ ክንርኢ ንእሽተይ። Israel is razing parts of Gaza to the ground, and more tanks and armored vehicles are moving in, along with armored bulldozers needed to So ከም ትሪእዎ ዘለኹም ሕጂ እቲ ንነዊሕ መዓልታት ወይ ከዓ ንሰሙናት ተፀበዩሉን ተዳለውሉን ናይ ኣጋር መጥቃዕቲ ድማ ጀሚሮም ኣለዉ። ስለዚ ዓበይቲ ታንክታት ከምኡውን መዳፍዓት፣ ዶዘራት ነቲ መንገዲ ክፀርጋ፣ ስለዚ ኩሉ ዓይነት ኣፅዋር ኣብ ልዕሊ እቲ ብነፈርቲ ኩናት ዝግበር ዘሎ፣ ብሚሳይላት ዝግበር ዘሎ እዩ። Clear paths in the destruction. We could also see what we can usually only hear, the constant presence of Israeli drones. Internet services knocked offline by Israel Friday have been partially restored. ረእይዎ እቲ ከተማታት ከመይ ኢሉ ዓንዩ ኣሎ፣ ክንደይ ሰብ ኣብዚ ውሽጢ እዚ ጠፊኡ ከም ዘሎ፣ ከምኡ ድማ ብድሮንስ ብዝተፈላለዩ ቴክኖሎጂ እያ ዝገብሩ ዘለዉ። ቅድሚ ምርስኣይ ፕሊስ ኣብቲ ላዕሊ ዘይገበርኩም ኣብታ ኤክስ ወይ ካብ ትዊተር ብዙሕ ፖስት ክገብር ይሓስብ ስለ ዘለኹ፣ ብፍላይ ንኤርትራ ዝምልከት ማለት እዩ። ኣብታ ኤክስ ትብል ኣላ፣ ኣብ ታሕቲ እውን ሊንክ ገዲፈልኩም ኣለኹ። ፎሎው ግበሩኒ። ብዝተኻለኩም ድማ ብፍላይ ብጉዳይ ናይ ኤርትራ ትግደሱ ሰባት ኣብዚ እዋን እዚ እቲ ዝዓበየ እቶም መብዛሕትኦም ፖለቲከኛታት ናይ ዓለም ኣብ ትዊተር ወይ ኣብ ኤክስ፣ ትዊተር ዝነበረ ቀደም ሕጂ ኤክስ ዘሎ ኣብኡ እዮም ዝርከቡ። ፌስቡክ ይኹን ዩቱብ ንሓድሕድና ኢና ክነብለሉ ንኽእል እምበር ንዑ ኣይከታተሉን። ስለዚ ብትኽክል ኣብኡ ከነስምዕ ተኮይና ድምፅና፣ መብዛሕትኡ ድማ ዳርጋ ኣነ ኣይሳተፍን እየ ነይረ። ዓቢ ቻነል ዘለኒ ክነሰይ ኣብ ትዊተር ግን ብዙሕ ኢድ ኣይነበረንን። ሕጂ ግን ኣብኡ እውን ከበርክት ስለ ዝደሊ ዘለኹ ኬድኩም ላይክ ግበሩኒ። በብሓደ ድማ ቀስ ብቐስ ድማ ኣብኡ እውን ድምፅና ከነስምዕ ንኽእል ማለት እዩ። ስለዚ ንቐፅል። By the Palestinian Telecom Company, so our crew could show us life inside Gaza City. It's becoming a wasteland. The humming you hear are those drones. Gazans call them mosquitoes. Israel says the operation is payback. With the European Council in times of great upheaval, we see that the Russian war in Ukraine is raging. We see that the horrible terroristic attacks by Hamas on Israel are now also harming the Palestinians. So ኣብቲ ናይ ራሽያ ንዩክሬን ኣብ ዝወረረትሉ ኣብ ውሽጢ መዓልታት ዝገበርዎ ግብረ መልሲ፣ ዝወሰድዎ ስጉምቲ እገዳ ይኹን ሓገዝ ንእስራኤል ንዩክሬን ክሳብ ሎሚ ክሳብ ልዕሊ ዓቕሞም ቁጠቦም ኣብ ሓደጋ እናኣተዉ ይሕግዝዋ ኣለዉ። The same ጸገም ግን፣ the same ጸገም ኣብ ፈለስጤም ኣብ ቃዛ ዘጋጥም ዘሎ ግን ዋላ ሓንቲ ስጉምቲ ክገብሩ ይከኣሉ። ኢቭን ነቲ ሲቪላዊ ህዝቢ ሓገዝ ንክህቡ እውን ዓቕሚ ከም ዘይብሎምን ክሕግዙ ድልውነት ከም ዘይብሎምን ኣብ ቅድሜና ይርእይዎ ኣለዉ። ህዝቢ 8,000 ተቐቲሉ ዘሎ ኣብ ቅድሚ ዓይኖም ብካሜራ ዝርእይዎ ዘሎ ልዕሌና ሓበሬታ ኣለዎም። ንዓታቶም ክሓልዩ ዘይከኣሉ ሲ ከመይ ገይሮም እዮም ንኤርትራ ወይ ንኻልእ ኣፍሪቃዊ ክሓልዩ ኢልኩም ትሓስቡ? ሓልዮት ናቶም ምስ ረብሖም ዝተሓሓዝ እዩ። 10 ግዜ ክደግመልኩም እየ እቲ ሓቂ ክርዳእኩም። Palestinian people and risk to destabilize the region. Migrants are pushed to search for a better life by war and conflict, and come to our shores in greater numbers. With all these challenges, the European Union needs to react and act united and resolute. ካልእ ድማ እንታይ ይብሉ ኣለዉ? ብዙሓት ስደተኛታት ብሰንኪ እቲ ኣብ ካልኦት ሃገራት ኣብ ኣፍሪካ ዝግበር ዘሎ ናባና ንኸይመፁ ክንጥንቀቕ ኢና ይብሉ ኣለዉ። ከምኡ ትደልዩ እንተትኾኑ ዳ ሰላም ንክነፍስ፣ ሰላም ንክዝረአ ኣብቲ ቦታታት እቲ ርግኣት ንክህሉ ምገበርኩም ነይርኩም፣ ግን you don't፣ ኣይትገብሩን ኢኹም። Really ሰላም እንተዝደልዩ ነይሮም ብቐሊሉ ክበፅሕዎ ምኽኣሉ። ኣብቲ ዞባ ሰላም፣ ኣብቲ ቀርኒ ኣፍሪካ ድያ ኣብ ካልእ ኣፍሪካ፣ ኣብ ሚድል ኢስት ሰላም ንክወርድ ምገበሩ ነይሮም እዮም። ግን እቲ ረብሓ ናቶም ምስ ሰላም ዝኸይድ ኣይኮነን። And we need to be careful. ሕጂ ሓንቲ ናይ ወታደራዊ ትንተና ብዛዕባ ናይ ዩክሬንን ናይ ራሽያን ክንርኢ ኢና። ቅድሚ ናብኣ ምኻድና ግን እንታይ ከርእየኩም እየ? ለንቅነ ኣብ ሓደ ናይ ራሽያ ቦታ ዝተገበረ፣ እስራኤላውያን ብፍላይ ናይ እስራኤል ዜግነት ወይ ምስ እስራኤል ዝደናገፅ ሰብ ክጥንቀቕ ከም ዘለዎ እውን ዝሕብር እዩ። ምክንያቱ እዚኣ ራእይዋ ሕጂ። Protesters stormed Russia's Dagestan airport in Makhachkala, where a plane from Israel had just arrived, forcing security forces to close the airport and divert flights while removing the demonstrators at the same time. The violence in the mostly Muslim region, which erupted So እንታይ ኣጋጢሙ? ሓንቲ ፍላይት ካብ እስራኤል ካብ ቴል ኣቪቭ ናብ ሓደ ዳግስታን ዝበሃል ናይ እስላም ራሻውያን ዝቕመጡሉ ግዝኣት ናይ ራሻ ናብኡ ፍላይት ትገብር ነይራ። እቶም ህዝቢ ድማ ነታ ፍላይት ኩሉ ካልኩሌት ገይሮም ሰዓት ክንደይ ክትወርድ እያ ኢሎም ተዳልዮም ነቶም ህዝቢ እንታይ ክገብርዎም ሓሲቦም ነይሮም፣ ኣምላኽ ከልኪልዎም ኣሎ። ግን ራእይዎ። ስለዚ እቲ ጽልኢ ካብ እስራኤል ወጻኢ ከመይ ኢሉ ይኸይድ ከም ዘሎ ንኽንፈልጥ። Amid the war between Israel and Hamas in Gaza prompted Tel Aviv to call on Moscow to protect its citizens. Now, the dozens of protesters, many of them chanting slogans, broke through doors and barriers. As the chaos unfolded from the airport in Dagestan, they're of course being shot via mobile phones, and this is the way the entire mob, they stormed the airport and they made their way onto the runway. These are visuals that we'll show you next. ንቅጽል ኢና። From Prime Minister Netanyahu's office said, and I'm quoting, No, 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 wait a second. I have to find the video. Yes, yes. Give me a sec. The Russian authorities to protect all Israeli ስለዚ እቲ ቪድዮ ጽቡቕ ኣይተቐድሐን። ኣብቲ ኤርፖርት ካልእ ቪድዮታት ነይሩ፣ ግን ኣብዚ ምናልባት ከይቅበልዎ ስለ ዝፈራህኩ ገዲፈዮ። ብርቱዕ ዝኾነ ዕግርግር ነቲ ኤርፖርት ሰይሮም ኣትዮም፣ ኢቭን ክሳብ ኣብታ ነፋሪት ዝነበርዋ መጺኦም ክንደይ ሽግር እዩ ተፈጢሩ። ኢቭን ኣብቲ መንገዲ እናደለዩ ናይ እስራኤላዊ መንነት ዘለዎ ወይ ዜግነት ዘለዎ ሰብ እንተረኸቡ ማለት እዩ። ስለዚ እቲ ሕርቃን ዘሎ ደረጃ ካብ መጠን ንላዕሊ ዝነሃረ ሕርቃን እዩ ዘሎ። ስለዚ ኢቭን ነዚ እየ ዝድግፍ፣ ንእስራኤል እየ ዝድግፍ፣ ንፈለስጤም እየ ዝድግፍ ክትብል ከለኻ እውን ክትጥንቀቕ ኣለካ። ከም ኤርትራዊ ግዳይ ኣብ ዘይንፈልጦ ጸገም ከይንኣቱ። ምኽንያቱ እቲ ምንህሃርን እቲ ጽልእን ካብ መጠን ንላዕሊ ዝነሃረ ደረጃ እዩ በጺሑ ዘሎ። ስለዚ if you want to save your life, be careful። ኣካይዳናን ኣዘራርባናን ኩሉ ነገራትናን ክንጥንቀቕ ብትሪ ይምሕጸን ማለት እዩ። ኣብ ካልእ ጸገም ክእቶ፣ ካልእ ሽግር ከጋጥመና ስለ ዘይደሊ ዘለኹ፣ እዚ ድሓን ምናልባት ግዜ ተረኺብና ነቲ ሰላማዊ ሰልፍታት ዝግበር ዘሎ እውን ክንሪኦ ኢና። ሕጂ እንታይ ከርእየኩም ደልየ ኣለኹ? እቲ ወተሃደራዊ ምዕባለ ናበይ ገጹ ክኸይድ ይኽእል? ሓደ ዓቢ ወተሃደራዊ ኮነሬል ናይ ኣሜሪካ ዝነበረ ነዚ ኩነታት እዚ ክገልጽ ከሎ ንእሽተይ እስከ ንስማዕ። All right, joining us next on the show today, he's a retired U.S. Army colonel, combat veteran, author, consultant, military TV analyst, an amazing commentator when he does it here on Steak for Breakfast. Colonel Douglas Macgregor, thanks for joining us again on the show. Absolutely. Well, I wish we had some good stuff to talk about, but it seems like things have gotten increasingly worse since the last time we've had you join us. And, you know, you're kind of watching this entire situation that's gone well outside of Ukraine and Russia right now. You did, you know, obviously talk to our listenership last time about the proxy connections between places like Russia and China, and they're heavily involved in all of this stuff. But now Iran has kind of risen to the level of being one of these major players in the game as well. And if you just want to start off kind of like in real time, how you see the entire world getting lit on fire. So እንታይ እቲ ሕቶ ዘሎ? እቲ ኩነታት ኣሜሪካ ናብ እስራኤል ገጻ ተልግቦ ዘላ ዓቐንን ብዝሕን ወተሃደራዊ ሓይሊ ንሓማስ ኣብ ሓንቲ ንእሽተይ ጭፍልቕቲ ቦታ ንዘሎ ክኸውን ኣይክእልን እዩ። ስለዚ እዚ ድማ እዩ ንዓለምና ዓቢ ስግኣት ፈጢሩ ዘሎ። ኢንፋክት ኣብዚ ከምጽኦ ኣይከኣልኩን፣ ግን ምናልባት ምስ ግዜ እውን ሓበሬታ ምስ ረኸብኩ ክነግረኩም እየ። ግን ካብ ሓደ ክረድብል ዝእመን ሶርስ ኣብ ትዊተር እንታይ ወፂኡ ነይሩ? ሓደ ባሊስቲክ ሚሳይል ብቀይሕ ባሕሪ ክሓልፍ ከሎ ትሬስድ ከም ዝኾነ። ስለዚ እቲ ኩነታት ካበይ ተበጊሱ፣ መን እዩ ሰዲድዎ፣ ተወሳኺ ሓበሬታ ምስ ረኸብኩ ክሰደልኩም እየ። ግን ሓደ ዓብዪ ሓደገኛ ሚሳይል ብቀይሕ ባሕሪ ከም ዝሓለፈ ዝሕብር ሓበሬታ እውን ኣንቢበ ነይረ። ሕጂ እንታይ እዩ ዝብል ዘሎ እዚ? እቲ ኩነታት ምጽግጋዕ ናይ ገጅፍ ወተሃደራዊ ሓይሊ ናብ እስራኤል ገጹ እንታይ እዩ እቲ ዕላማ ክኸውን ዝኽእል? ምናልባት መብዛሕትኡ ህዝቢ ኣሜሪካ ነታ ኢራን ናይ ቀደም ዝፈልጣ ገይሩ እዩ ዝገልጻ ዘሎ። ግን እዚ ኩነታት እዚ ናበይ ክምዕብል ይኽእል? እስከ ንስማዓዮ እንታይ ይብል እሱ። Right now, a little commentary on that. Our listenership would probably really appreciate it. Well, I'd keep in mind that Ukraine, for all intents and purposes, is in ruins. It's lost its war with Russia. The Russians are moving very slowly and deliberately because, frankly, once they've taken Kharkov to the north and Odessa in the south, given where they are right now, they will have captured all of the territory that is historically Russian. And what the Russians really don't want to do is govern Ukrainians. In other words, they don't want to advance. So መጀመርያ ናብ ራሽያ ክንመለስ ኢሉ እቲ ኩነታት ካብ ሓደ ውግእ ናብ ሓደ ውግእ እንድያ ትቕይር ዘላ ኣሜሪካ። ዩክሬን ኦልሬዲ ተሳዒራ ኢሉ። እዚ ድማ ኣብ ዝሓለፈ እዋን እውን በዓል ኢለን ማስክ ዝገበርዎ ሓደ ፖድካስት ወይ ከዓ ዝርርብ ነይሩ ምስ ዓበይቲ መራሕቲ። ኣብኡ እውን ተደጋጋሚ ከም ዝበልዎ ጉዳይ ናይ ዩክሬን ተወዲ እዩ። ኣሜሪካ ክትሕግዛ ከም ዘይትደሊ ፍሉጥ እዩ። ዩክሬን ድማ ኦልሬዲ ወዲኣ እያ ነዛ ድያ ወላ እዚ ኮነሬል እውን ከምኡ ዝብል ዘሎ እቲ ኩነታት ዩክሬን ዲስትሮይድ ኮይና እያ። ራሽያ ንቅድሚት ከይከዱ ስለ ዘይደልዩ ዘለዉ እዩ። ስለምንታይ ነቲ ሃገር ከመሓድርዎ እውን ኣይደልዩን እዮም ዘለዉ። እቲ ዘድልዮም ኣገዳሲ ስትራቴጂክ ቦታ ንዑ ሒዞሞ እዮም። ስለዚ ንዑ ሒዞም ንውሽጢ ክኣትዉ ኣይኮኑ ዝደልዩ ዘለዉ። እንታይ ይፅበዩ ኣለዉ ይብል ኣሎ። ምክንያቱ ወርሒ 6 ዝጀመረ ካልእ ቪድዮ ገይረልኩም ነይረ። ዩክሬን ካውንተር ኦፈንሲቭ ወይ ከዓ ዓብዪ ድፍኢት፣ ወታደራዊ ድፍኢት ገይራ ነይራ፣ ያኒ ውሽጢ ንክትኣቱ ንራሽያ ደፊኣ ሕዛእታ ንክትመልስ። ግን ወላ ሓንቲ ለውጢ፣ በንጻሩ ከማን እቲ ድፍኢት ኣሜሪካ፣ እቲ ዩክሬን በቲ ዝለዓለ ኣፅዋር ናይ ኣሜሪካ ተሰንያ ዝፈተነቶ ንቅድሚት ክመፁ ዘይኮኑስ ራሽያ ደፊኦሞም ኣለዉ ኢሉ። ስለዚ ካብዚ ንላዕሊ ድማ ክሕግዛ ዝኽእል የለን። ቢልዮንስ ኤንድ ቢልዮንስ ገንዘብ ተዋሂብዎም እዩ፣ ኪኑ ወላ ሓንቲ ክገብሩ ይከኣሉ። ብዙሕ ሰብ መይትዎም ኣሎ። እቲ ኩነታት ድማ ኣዝዩ በዳሂ ኮይኑ ኣሎ። ኢቨን ሰራዊት ናይ ዩክሬን እናወፀ እቲ ኩነታት ንኣጀንዳ ናይ ኣሜሪካ እምበር ንረብሓ ናይ ዩክሬን ከም ዘይኮነ እዮም ዝዛረቡ ዘለዉ። So እዚ ከምዚ ኢሉ ከሎ ኣሜሪካ ሕጂ ንዓ ረሲዓ ሙሉእ ሓይላ ናብዚኣ መፅያ ዘላ። እንታይ እቲ ዕላማ? እስከ ንስማዓዮ። Advance much further and then end up with a population of people who obviously don't want to live under Russian rule. So I think Putin is working behind the scenes to try and restrain Russian forces, to prevent them from advancing too far too quickly, in the hopes that someone in Europe will wake up and recognize that it's time to put an end to this travesty. We obviously refuse to do that. And in fact, if you look at this latest budgetary request from the White House, we're shipping $60 billion to Ukraine. And people are saying, "Well, my God, is this more weaponry?" and so forth. But in truth, Ukraine's on life support. The patient is effectively dead. The heart beats barely. It's So again, እንታይ ዝብል ዘሎ ሕጂ እውን እንተኾነ ኣሜሪካ ብዙሕ ሓገዝ ትገብር ዘላ፣ ከባቢ 60 ቢልዮን ሓገዝ ሂባ ኣላ፣ ኢመርጀንሲ ሓገዝ። እዚ ሓገዝ እዚ ግን ንዩክሬን ወታደራዊ ሓይሊ ንክትገብር ወይ ንቅድሚት ንክትደፍእ ወይ ገለ ዝኾነ ነገር ንክትገብር ዘይኮነስ ኦልሬዲ ዩክሬን መይታ እያ እዩ ዝብሎ ዘሎ። ፔሸንት ዝብሎ ዘሎ ናይ ዩክሬን እዩ። መይታ እያ ዩክሬን፣ ናብ ወላ ሓደ ትብሎ የብላን። እንታይ ከመይ ጌርካ ኤግዚት ወይ ከዓ ኣወፃፅኣ ትገብር ወይ ከዓ ረብሓታትካ ተውሕስ እምበር ዩክሬን ዋላ ሓንቲ ከተምፅኦ ትኽእል የብላን። ስለዚ ንዩክሬን ዳርጋ ጠቕላላ ደምሲሶማ እያ፣ ተደምሲሳ እቲ ሃገር ክህሉ። ራሽያ ድማ ነቲ ሃገር ክትቆፃፀር ኣይደልን እያ ዘላ። ስለዚ ዝኾነ ይኹን ዘተ ሰላም ተገይሩ እቲ ሃገር ተመቓቒላ ገለ እቲ ዩክሬን ክኸይን ገለ ድማ ንራሽያ፣ እቲ ራሽያ ድማ ዘገድሳ ተቆፃፂረቶ ዘላ ክትሕዝ ትኽእል። ስለዚ እሱ እቲ መፍትሒ ክኸውን ዝኽእል። እዚ ናይ ዩክሬን እዩ። ናበይ ገፁ ንምምዕባል እዩ እዚ ኩነታት? ንስማዕ ሕጂ። ፕሊዝ ላይክ ግበሩ፣ ሰፖርት ግበሩ ድማ። Hooked up, and about all you can do is give it periodically a shave and a haircut, but you're not going to rescue this patient. The patient is dead. And now at the same time, you know, thankfully, I suppose, in some respects, from Biden's standpoint and his friends on the Hill, a new opportunity for madness has presented itself, and that is in the Middle East. You have lots of very foolish people who've decided that this is something that Israel and the United States should capitalize on, that this is Israel's time to strike and wage a war of annihilation against Gaza and its population, without understanding that this is enraging the entire Muslim world, from Morocco all the way to Indonesia. And we're also pretending, and I think the Israelis are making this mistake as well, that the region is largely unchanged from what it was 50 years ago. That, you know, So ሓንቲ ኣብዚ ዝሪኦ ዘሎ እቲ እስራኤል ትኸዶ ዘላ ጉዕዞ፣ ኢንፋክት ሕጂ ብዛዕባ እቲ ናይ ሊባኖስ ናይ ሕዝብላ ክዛረብ ከሎ እቲ ዓቢ መራሒ ናይ ኢራን እቲ እስራኤል ነቲ ቀይሕ መስመር ሰጊራቶ ኣላ ኢሉ ኣሎ። ቀይሕ መስመር ማለት እቲ ብእግሪ ምእታው ናብ ቃዛ ማለት እዩ። ስለዚ ሕዝብላ ከጥቅዕ ከም ዝኽእል፣ ኢንፋክት ኣብዚኣ ሎሚ ጥራይ ሓንቲ ሪፖርት ረኺበ ነይረ። ምናልባት ንእሽተይ ክንሰምዓ ክምለስ ኢና ኣብዚ ክሳብ ነቲ ነገራት ኮኔክት ንክንገብሮ ማለት እዩ። ፕሮባብሊ ጠጠው ኢላ ኣላ። ድሓን ንመለስ። እንታይ እዩ እዚ? እስራኤል ኦልሬዲ ካልኣይ ግንባር ከፊታ ኣላ። እታ ዝዓበየት እስራኤል ኣንፃር ረብሓ ዝገበረታ ድማ እዚኣ ሕጂ ዝብላ እያ፣ ስምዕዎ። ስለዚ እቲ ኩነታት ኤክስፓንድ ይገብር ኣሎ። ሃገራት እስላም ብዙሕ ግዜ ኣብ ትዊተር ድማ እንታይ ይወፅእ ኣሎ? እዚ ኩናት እዚ ኣንፃር ሓማስ ኣይኮነን፣ እዚ ኣንፃር እስላም እዩ። ኤውሮጳውያን ውራይ ኢሎም ምዕራባውያን ሃገራት ንኣስላም ንምጥፋእ ዝገብርዎ ዘለዉ እዩ ዝብል ዘረባ እናነሃረ ይመፅእ ኣሎ። እዚ ድማ ናብ ዝለዓለ ውግእን ጥፍኣትን ክወስድ ዝኽእል እዩ። ስለዚ again and again እዚኣቶም ብደረጃ ዓለም ዝዛረቡ ልዕሊ ዓቕምና እዮም። ኤርትራውያን ግን ኣብዚኣ ጉዳይ እዚኣ ኣቲና ሽግር ከይንፈጥር፣ ዘለና ሽግር ከይነብእስ ብተሪር ብተሪር ይምሕፀን ማለት እዩ። ክንጥንቀቕ ክንክእል ኣለና። ንሳቶም ተገበሩ መዋፅኦን መእተዎን ኣለዎም። ንሕና ግን ኣብ ከምኡ ክንከይድ ኣየዋፃናን እዩ። And just as they went through something similar in '73 where they were surprised and had to rebound from it, now they think, well, we'll take advantage of this and we'll just settle our differences. And Netanyahu, who effectively, for all intents and purposes, controls the United States Congress and effectively determines what we will do for them, militarily and otherwise, thinks that this is the moment to crush Hamas. Problem. So እንታይ ይብል ኣሎ? ነተንያሁ ነቲ ኮንግረስ ናይ ኣሜሪካ፣ ነቲ ባይቶ ናይ ኣሜሪካ ምሉእ ብምሉእ ቁፅፅር ዘለዎ እዩ። Exactly እንታይ ክገብሩ ከም ዝኾኑ፣ እንታይ ክገብሩ ምዃኖምን ይፈልጥ እዩ። ይፈልጥ ኢኻ። ለንቀነ ምስ ገበሩ ኩሎም እቶም ኮንግረስ ዋላ እቶም ሰኔተርስ ተመራሪሖም ንእስራኤል እዮም ከይዶም፣ በቃ ዝደለይዎም ኩም እዮም ዝብሎም ዘሎ። ስለዚ ምሉእ ብምሉእ ቁፅፅር ከም ዘለዎም ይፈልጡ እዮም እስራኤል። እዚ ሕጂ ትመፅእ ዘረባ ግን ኣገዳሲት እያ። እስራኤል ዕንደራ ናቶም ኣብ ምንታይ ደረጃ ኣብፂሕዎም ከም ዘሎ፣ ወታደራዊ ዓቕሚ ኣብ ዙርያኦም ዘሎ ክንፈልጥ ኢና ሕጂ። Problem is, Hamas is probably not going to be crushed. If they go into Gaza at all, they're going to take heavy casualties. They'll kill lots of people, most of whom are not necessarily part of Hamas. The international situation will get worse. And, you know, Hamas is more than just a group of people. It's an idea. And it's very difficult to kill ideas. You can kill lots of people, but killing ideas እቲ ብዙሕ ግዜ ዝዝረብ ዘሎ፣ ወላ እስራኤል ኣብ ታንክታታን ብመዳፍዓን ብነፈርታን ጌራ ነቲ መሬት ደብዲባ መዓት ህፃናትን ኣንስትን ገለ እንተቐተለት፣ እቲ ሓማስ ዝበሃል ክመውት ኣይክእልን፣ ክጠፍእ ኣይክእልን። ስለምንታይ? ሓሳብ ስለ ዝኾነ፣ ሓሳብ ከዓ ናይ ሰውራ ሓሳብ ስለ ዝኾነ። መጠን ብዙሕ ዝቐጥቀጥኩሞም፣ ባራክ ኦባማ፣ ናይ ቀደም ፕሬዚደንት ናይ ኣሜሪካ ደጋጊሙ ፅሒፉ ኣሎ። መጠን ብዙሕ እስራኤል ዝደብደበት መጠኑ ሓማስ ክሕይል እዩ፣ መጠኑ ፅልኢ ኣንፃር እስራኤል ክብርትዕ እዩ፣ መጠኑ ድማ እስራኤል ፀገም ክህልዋ እዩ። እዚ ድማ ብተደጋጋሚ ንሪኦ ዘለና ሓቂ እዩ። ኦባማ ጥራይ ከምኡ ክብል ዝኽእል እምበር ኣብ ኣሜሪካ ኣንፃር እስራኤል ክትዛረብ ከም ፖለቲከኛ ከም ፀላዊ ጠፊእካ ኣለኻ ማለት እዩ። እንታይ ዓይነት ሓይሊ እዩ ዘለዎም? We don't know. ዋላ ኣብዚ ዩቱብ እውን ንሪኦ ኣለና እቲ ሓይሊ ናቶም ኣዝዩ ሓያል ምዃኑ። Is a tough challenge. And in the meantime, you've got a very ominous development. Iran, of course, is a very powerful state. People act as though, well, it's backward. Not really. You've got to look at its arsenal of missiles, its developments in aerospace science, its technology, its engineers. No, Iran does not possess a large ground force. ኢራን ከምቲ ናይ ቀደም ሃገር ኣይኮነትን። ገጅፍ ወታደራዊ ዓቕሚ ዘለዋ፣ ብዙሕ ህዝቢ ዘለዋ፣ ከምኡ ድማ ኣዝዮም ብዙሓት ኢንጂነራት ዘለዋ እያ። ስለዚ ብዙሕ ኣፅዋራት እውን እገዳ ስለ ዘለዋ ባዕላ እተፍሪ ሓያል ወታደራዊ ዓቕሚ ዘለዋ ሃገር እያ። ትማሊ ሓደ ኣዝዩ ዓብዪ ተንታኒ ናይ ፖለቲካ፣ ናይ ቁጠባ፣ ናይ ቢዝነስን ዴቪድ ሳክስ ዝበሃል እንታይ ኢሉ ፅሒፉ ነይሩ? ኢራን፣ እስራኤል፣ ኖ፣ ኢራን፣ ሩስያ፣ ቻይና እንተተሓዊሶም ኣሜሪካ ብፍፁም ክትዕወት ኣይትኽእልን እያ ኢሉ። ምክንያቱ ልዕሌና ኣፅዋር ኣለዎም፣ ልዕሌና ኢንዳስትሪያል ካፓሲቲ ኣለዎም፣ ልዕሌና ኢንጂነራት ኣለዎም፣ ልዕሌና ሚሳይላት ኣለዎም። ስለዚ እዚኦም ሰለስቲኦም በቲ ንገብሮ ዘለና ግጉይ ኣካይዳ ድማ ንሰለስቲኦም ኣብ ሓደ ኣኪብናዮም ኣለና። እዚ ድማ እዩ እቲ ናይ ኣሜሪካ ጥፍኣት ወይ ካብ መወዳእታ ቀሪቡ፣ ብፍላይ ወታደራዊ ውግእ እንተተጀሚሩ እቲ ጥፍኣት ናይ ኣሜሪካ ብከምዚ ክቀላጠፍ ዝኽእል ዝብሉ ዘሎ። ምክንያቱ እቶም ሓያላት ኣንፃራ ዝኾኑ ኣብ ሓንቲ ቲም ከም ዝኾኑ ገይራቶም ኣላ። That it would hurl into action, but it can reasonably destroy Israel with the missile arsenal at its disposal. Then you have an even more ominous development, and that is the Turks have now effectively said, if this does not stop, we will intervene and go to war with Israel. Well, Turkey has almost 90 million people, has the largest army in NATO, large air forces, large everything. It has the largest drone fleet, over 500 or something in that neighborhood of dangerous drones in the world, whereas Great Britain has 10. ትሪእዎ ኣለኹም እቲ ወታደራዊ ሓይሊ። ኣብ ወታደራዊ ሓይሊ ከምቲ ናይ ቴክኖሎጂ ከይመስለኩም፣ ከም ግምት ሓንቲ እስራኤል ጌራታ ዘላታ ዝኸፍአ ፀገማ ኢልካ ኣብ ንነዊሕ እዋን ነዚ ሚድል ኢስት ክትፃወተሉ ከላ ሓንቲ ገሂብ ነይራታ። እሳ ድማ እቶም ሽዓ እስላም ምስቶም ሱኒ እስላም ከም ዘይሰማምዑ ብምግባር፣ ኢራን ኣንፃር ቱርኪ፣ ኢራን ኣንፃር ስዑድያ፣ ኢራን ገለመለ። ስለዚ ኣብ መንጎኦም ዝነበረ ኩነታት እናተጠቀመት ብፍፁም ኣብ ሓደ ከም ዘይመፁ ትገብሮም ነይራ። እዚ ሕጂ ትገብሮ ዘላ ግን ንኩሎም ኣስላም ሽዓ ይኹኑ ሱኒ ኣብ ሓንቲ መስመር ኣምፂእዎም ኣሎ። ስለዚ ብንየው ኢራን ዓቢ ወታደራዊ ሓይሊ ዘላ ኣላ። በዚ ከዓ ቱርኪ፣ ቱርኪ ማለት ዓቢ ወታደራዊ ዓቕሚ ዘለዋ እያ። ልዕሊ 500 ድሮንስ ጥራይ ዘለዋ ይብለኩም ኣሎ። ከወዳድራ ከሎ ዓባይ ብሪጣንያ፣ እዚ ዩኬ ዝበሃል 10 ድሮን እዩ ዘለዋ። እዚ ወታደራዊ ዓቕሚ ናይዘን ምዕራባውያን ሃገራት ድኹም እዩ፣ ብጀካ ኣሜሪካ ማለት እዩ። እዚ ኣዝዩ ሓደገኛ ድሮን ዘለዋ፣ ድሮን እተፍሪ ሃገር ድማ እያ ቱርኪ። ከምኡ ድማ ዓቢ ወታደራዊ መደበር ናይ ኣሜሪካ እውን ኣብኡ እዩ ዘሎ፣ ገጀፍቲ ኣፅዋራት ኣብኡ ኣለዋ። ኣብ ኔቶ ሓያል ወታደራዊ ሓይሊ ናይ ኔቶ ድማ ወታደር ናይ ቱርኪ እዩ። ስለዚ ዓብዪ እሳ ድማ እዚ እስራኤል ትገብሮ ዘላ እንተዘይቀፂላቶ ንሕና እውን ኢድና ክንሕውስ ኢና ዝብል መጠንቀቕታ ይገብሩ ኣለዉ። ኦል ኢን ኦል እንታይ ማለት እዩ? እቲ ኩነታት ናብ ዝለዓለ ደረጃ ክኸይድ ይኽእል። እስራኤል ግደፊ፣ ኩናት ኣይትግበሪ፣ ዘተ ሰላም ይጀመር ንዝብሉ ድማ ኣይንሰምዕን ይብሉ ኣለዉ። ስለዚ there is a chance ወይ ከዓ ሪስክ ናይ ሓደ ዓቢ ውግእ ከም ዘሎ የተንብህ ኣሎ። ፑቲን ድማ ብተደጋጋሚ ኣብዚ ለንቀነ እውን ብንጹር ከም ዘነጸሮ ዝምድና ናቱ ምስ ሃገረ እስላም ኣጸቢቑ ከሐይሎ ምዃኑ ብወግዒ ተዛሪቡ ኣሎ። ፑቲን ብጣዕሚ ተሓጒሱ ዘሎ ኣብዚ እዋን እዚ። ስለምንታይ? ናይ ኣሜሪካ ናይ ኤውሮጳን ኣተኩሮ ብምሉኡ ናብ እስራኤል ከም ዝኸይድ ስለ ዝገበረ ሓማስ። ስለዚ ንሓማስ ብውሽጡ ብጣዕሚ እዮም ዘመስግንዎ ዘለዉ ራሻ። እቲ ኩሉ ኤነርጂ ፎከስ ናቶም ካብ ራሻ ወፂኡ ኣብ ሚድል ኢስት ስለ ዝመፀ ነቲ ኩነታት ናይ ራሻ ድማ ስለ ዝገደፎ። ስለዚ ፑቲን ኣብዚ እዋን እዚ ዕረፍቲ ረኺቡ ከመይ ገይሩ ነቲ ኩነታት ዝያዳ ከም ዝጓሃየር ኣብ ኔው ክገብር ዝኽእል፣ ነቶም ዓረብ ድማ ክሕግዝ ከም ዝኽእል ፍሉጥ እዩ። እዚ ድማ እዩ እቲ ነቲ ኩነታት ናብ ዝለዓለ ኤስካሌሽን ወይ ከዓ ናብ ዝለዓለ ደረጃ ናይ ሽግር ክወስዶ ዝኽእል ዘብሎ ዘሎ። ንመለስ ኣብታ ናይ ኣንተቦ ንእሽተይ ከርእየኩም ኣብቲ ሰሜን ዝገብርዎ ዘለዉ ኩነታት ድማ እንታይ ይኸውን ከም ዘሎ ንኽንፈልጥ ምንታን። Maybe I will show you a little bit of ናይቲ ሕዝብላ ምናልባት እንተሰሪሕለይ ከርእየኩም እየ። Hezbollah fighters take aim and attack Israeli positions. This is happening on a daily basis. The IDF is responding by striking back at the militant group. And in the middle, UN peacekeepers. They're still out on patrol, monitoring. So እዚ እንታይ ንርኢ ኣለና? ንሰሜን ገጽና ድማ ውግእ ይዳሎ ከም ዘሎ ንርኢ ኣለና። ንሰሜን ሕዝብላ ማለት እዩ። ኦልሬዲ እቲ ቀይሕ መስመር ስለተሰገረ እቲ ኩነታት ናብ ውግእ ክኸይድ ከም ዝኽእል፣ እስራኤል ብሓማስ ብደቡብ፣ ብሰሜን ድማ ምስ ሕዝብላ ክትዋጋእ ከም ትኽእል፣ ኣብቲ ምዕራብ ወገን ድማ ምስቲ ራማል ኣብቲ ናይ ዌስት ባንክ ድማ ኦልሬዲ ልዕሊ 100 ሰባት ተቐቲሎም ከም ዘለዉ እውን እቲ ነገር ናብ ዝለዓለ ክኸይድ ከም ዝኽእል እውን ይንገር ኣሎ። ስለዚ ብኩሉ ግንባራት ውግእ ክጅምር ከም ዝኽእል እቲ ኩነታት ድማ ናብ ዝለዓለ ሪጅናል ዎር፣ ኢራን እውን ክሃርምዋ ምዃኖም ይነግሩ ስለ ዘለዉ እቲ ኩነታት መሊሱ ክብእስ ከም ዝኽእል፣ እቲ ዞባ ድማ ኣብ ሓደገኛ ውግእ ክኸይድ ከም ዝኽእል እዩ ዝንገር ዘሎ። ኢንፋክት ብዙሓት ክኢላታት ከም ዝብልዎ ኣሜሪካ ብዙሕ ኣፅዋር የብላን ኣብዚ እዋን እዚ። ብዙሕ ኣፅዋራታት ኣብ መኻዚኖ ዝነበረ ኣብ ዩክሬን ተጠቂማቶ ስለ ዘላ ንዑ ኣፅዋር ቀልጢፋ ከተፍሪ ስለ ዘይትኽእል ሓደገኛ ኣፅዋር ክትጥቀም ትኽእል እያ ንክትስዕር ተባሂሉ። እዚ ድማ እቲ ኒኩለራዊ ኣፅዋር ተጠቃምነት ንኸይፍጠር ኣዝዩ ዘስግእ ኣሎ። ታክቲካል ሚሳይል ዝበሃል ኣሎ። ታክቲካል ማለት ሚሳይል ኮይኑ ግን ንሓደ ዕላማ ክሃርመካ ዝኽእል፣ ብዙሕ ሰብ ክህልቕ ዝኽእል፣ ግን ንምሉእ ዓለም ኣይኮነን፣ ግን ነቲ ዞባ ዓብዪ ዕንወት ከውርድ ዝኽእል ከምኡታት ክትጥቀም እውን ተኽእሎ ኣሎ እዩ። ምክንያቱ ቀልጢፍካ ኣፅዋር ከተፍሪ ተዘይክኢልካ መብዛሕትኡ ግዜ ክትስዕር ተደሊኻ ነቲ ሚሳይላት ኢኻ ትጥቀም። እዚ ድማ ንዓለምና ዝለዓለ ሓደጋ ምዃኑ እዩ ዝንገር። ደረጃ ዓለም እንታይ ይግበር ኣሎ? ብርቱዕ ሰላማዊ ሰልፊ ይገብር ኣሎ። ንእሽተይ ክንርኢ ሽዑ ናብ ናይ ኤርትራ ክንሰግር ኢና። And demanding a ceasefire in Gaza. They criticized the attacks by Israel, and several Jewish protesters said how a genocide was being done in their name. We're here as Jews to stand in solidarity. ክንደይ ኣይሁድ እዮም ኣንጻር እዚ ናይ እስራኤል መንግስቲ ዝኸዱ ዘለዉ? ብተሪር ይቃወምዎ ኣለዉ። ብሽምና ህልቂት ይፍጸም ኣሎ፣ ንሕና ድማ ስቕ ኢልና ክንርኢ ኣይኮናን እዮም ዝብሉ ዘለዉ። With the Palestinian people, demanding an immediate ceasefire, demanding Israel let in humanitarian aid. They've only let in a shameful 80 trucks. End the genocide, end the occupation. And Meanwhile, London witnessed two waves of protests, where protesters demonstrated in solidarity with both Palestinians and Israelis. Thousands gathered in central London, waving names and pictures of the hostages taken by Hamas. So እቲ ሰላማዊ ሰልፊ ብደረጃ ዓለም እዩ ዝኸይድ ዘሎ። ሕጂ ኣብታ ቀንዲ ኣገዳሲት ክፋል ናይ ኤርትራውያን ክንኣቱ ኢና። እዚ ድማ ንነፍሲ ወከፍና ዘገድሰና እዚ ክፋል እዚ እዩ። ስለምንታይ? የስ ክንድንግፅ ንኽእል ኢና፣ ሞራላዊ ሓላፍነት ኣለና፣ ግን ኣስተውዒልና ክንከይድ ኣለና። ብሰንኪ እዚ እቲ ህዝብና ይመቓቐል ኣሎ። ካብኡ ንምድሓን ድማ ኩሉ ዝግበር ክንገብር ክንክእል ኣለና። እታ ምልእቲ ትሕዝቶ ኣብ ፋኑስ ኔትወርክ ላትኩም ናይ ናስር ዑመር እያ እታ ኢንተርቪው ምስ ዩኤል ዝገበርዋ ንእሽተይ ክፋል ክርእየ፣ ምክንያቱ ኣብ ቅድሚት ሞር እቲ ካበይ ተበጊሱ እቲ ፀገም እንታይ እዩ ዝብል ብዕምቆት እዩ ይዛረበሉ። ብድሕሪት እውን ናይ ኤርትራውያን ዝምልከት ግን ንእሽተይ ክንሰምዕ ካብዚ። ኣገዳሲ ስለ ዝኾነ፣ መእተዊ ስለ ዝኾነ ከዓ ብኸምኡ ስፍሕ ዝበለ መንገዲ ክገልፃ ጽቡቕ እዩ። ናብታ ንዓና ዝምልከት፣ ምሳና ከዓ ዝምልከት ኩሉ ግዜ ኣብ ዝሓለፈ እዋን ኣብ ትዊተር ሓንቲ ፅሕፍቲ ፅሒፍካ ስለ ዝነበርካ፣ እታ ፅሕፍቲ ንእሽተይ ክንብባ እየ። ጉዳይ ናይ ፓለስታይን ክለዓል ከሎ ኣብ ልዕሊ ቀለስትን ሃንደስትን ስትራቴጂ ሰውራ ኤርትራ ዘለኒ ክብሪ ይኹላዕ ነቲ ምዕራባውያን ንኢትዮጵያ ብምስሊ እስራኤል ንዓና ከዓ ብምስሊ ፍልስጤም ብምቕማጥ ንሓዋሩ ክንደሚ ንዝበየንዎ ብይን ስለ ዝቐልበስዎ ኢልካ ሓንቲ ፅሕፍቲ ፅሒፍካ ነርካ እሞ ብኸመይ ኢኻ ናይ ጉዳይ ናይ እስራኤልን ፍልስጤምን ምስ ናይ ኤርትራ ጉዳይ ብከምዚ መልክዕ ከተሓሕዞ ክኢልካ? ንዓ ቁሩብ መብርሂ ክትህበልና ፅቡቅ ነይሩ። ያ ፅቡቅ ኣለኻ። ዝገርመካ እዚኣ ኩሉ ግዜ ዝብላ ዳርጋ ሕጂ እዚ ናይ ሕጂ ኩነታት ምስ ተፈጥረ ከም ብሓድሽ እየ ዝደግማ ዘለኹ እምበር ቅድሚ ሕጂ እውን ብዙሕ ግዜ ፅሒፈ ኣለኹ። ንጉዳይ ፍልስጤምን እስራኤልን ከተዛምዶ ትኽእል ብዙሕ መንገዲ ኣሎ። ዋላ ሂስቶሪካሊ ተሪኻ ናይ ኤርትራ ንኣብነት ምቑራን ምስ ኢትዮጵያ ኣብ 1900 እዚ ናይ 52 ናይ ፌደሬሽን ቅድሚ ምምፅኡ ማለት እዩ። እንተ ሪኢኻ እዚ ናይ ኤርትራ ከም ሓንቲ ግዝኣት ናይ እንግሊዝ እያ ነይራ። ሕጂ እዚኦም ጅው ኣብ ኣውሮጳ ኣብ ልዕሊኦም ኩሉ ዓይነት ግህሰት ሰብኣዊ መሰላት እንከላይ ሆሎኮስት ክሳብ 6 ሚልዮን ህዝቢ ክቕተሉ ከለዉ ኣብ መጨረሻ ክሰፍርሉ ዝኽእሉ ዓዲ ክድልየሎም ከሎ እቲ ቀሪቡ ዝነበረ እማመ ኣብ ግዝኣታት ናይ እንግሊዝ ብፍላይ ከዓ ኣብ ምብራቕ ኣፍሪቃ እዩ ዝብል ነይሩ። ሕጂ ክሓስቦ ከለኹ ማለት እዩ እዚ ሕጂ ኣብ ፍልስጢን ዝግበር ዘሎስ እቲ ፕሮጀክት ናይ ምብራቕ ኣፍሪቃ ዝበሃል ዝነበረ ብፍላይ ከም በዓል ኤርትራ፣ ኬንያ፣ ኡጋንዳ እዚኣተን እየን ካንዲዴትስ ነይረን ማለት እዩ። ሕጂ ኣጋጣሚ ግን ፍልስጤማውያን ስለ ተቐበልዎም ብዝተፈላለየ ምክንያት ወሃቦ ይንዑ ናቱ ትንተናታት ኣሎ። ሕጂ ፍልስጤማውያን ምስ ተዋህብዎ ኣብ ፍልስጤም ዝተረኸበት ዕድል እዮም ናትና ተሪፉ ማለት እዩ። ንሳቶም እውን እቶም ዛዮኒስትስ እውን ነቲ ሓሳብ ኣይተቐበልዎን ነይሮም ማለት ስፒኪንግ። ሕጂ ናባና መፂኦም ነይሮም ተዝኾኑ እዚ ሙሉእ እዚ ኣብ ልዕሊ ፈለስጢን ዝግበር ዘሎ ኣባና ምስ ተገበረ ነይሩ እዩ። ሕጂ ዝተፈላለየ ርግኢታት ትርኢ እንዲኻ፣ ብዛዕባ እዚ ዝተፈላለየ መርገፂታት ገለ ትሰምዕ እንዲኻ። ሪሊ ኣባና ተዝኸውን ነይሩ እቲ ብካሕሳ መልክዕ እንዲዮም ናብ ካልእ ዓዲ ከምፅኦም ሓሲቦም ነይሮም ኣውሮጳ። ባይ ዘ ወይ እዚ ፍልስጤማውያን ሕጂ ዝኸፍልዎ ዘለዉ ንገበን ናይ እቶም ሆሎኮስት ዝፈፀሙ ምስ ወለዱ ዝኸፍልዎ ዘለዉ ኢለ ሓስቦ። ጥራሕ ዋላ እቲ ሂስቶሪካሊ እስራኤል ናቶም ኦሪጂን ኣብኡ እዩ። እዚ እንታይ ዝበሃል እዚ ሮማንቲክ ናሽናሊዝም ገለ ዝብልዎ መበቆሎም ኣብኡ ስለ ዝኾነ ቅድሚ 2000 ኣብኡ ስለ ዝነበሩ ገለገለ ኣይኮነን እቲ ምክንያት። እቲ ምክንያት ኣብ ዓዶም ከቐምጥዎም ኣይደለዩን፣ ካብ ዓዶም ኣፅኒቶሞም መፀግዒ ደልዩ ነይሮም። ኣብ መጨረሻ ተደልዩ ተደልዩ ኣብ መጨረሻ ናብ ፓለስታይን ኮይኑ ማለት። ሕጂ ፍልስጤማውያን ክትሪኦ ከለካ ዋጋ ናይቲ ኣብ ልዕሊኦም ዝተፈፀመ እዚ ግህሰት መሰላት እዩ ዝብሎ ኣነ ዋጋ ናቱ እዮም ዝኸፍልዎ ዘለዉ። ወለድ ከላ ይውስኹ ኣለዉ ን70 ገለ ዓመት። ሕጂ እዚስ ናባና እዩ ተሓሲቡ ነይሩ ማለት ኮይኑ ንሕና ተንኸውን እንታይ ምኾንና ነርና ገለ ትብል ማለት እዩ። ካልእ እቲ ናይ ኤርትራ ኤርትራ ሲ ከም ውፅኢት ሓንቲ ናይ መግዛእታዊ ውዕላት ማለት እዩ ኣብ 1952 ራይት ኣወይ ሃገር ክትከውን ትኽእል ከላ ብተመሳሳሊ ማለት እዩ ብተመሳሳሊ መንገዲ ዋላ እኳ እዚ ህዝቢ እዚ ናፅነት ዝግብኦ እንተኾነ ምእንቲ ናትና ጂኦ ፖለቲካዊ ረብሓታት ክንብል ናፅነቱ ንኸይንህብ ወሲና ኣለና ብምባል ንዓና ናብ ኢትዮጵያ ኮይኖም ኣደዳ ሕድሕድ ኣደዳ ኩናት ናይ 30 ዓመትን ኪንኦን ዝኸደን ውፅኢቱ ከዓ ክሳብ ሕጂ ዝፀልወና ዘሎ ማለት እዩ። ካልኣይ 30 ዓመት ዳርጋ 60 70 ዓመት ንኸዶ ዘለና ከዓ ብተመሳሳሊ እዚ ኣብ ልዕሊ ፍልስጤማውያን ብፍላይ ከዓ እዚ ናይ ምዕራባውያን ብፍላይ ከዓ እዚ ሕጂ ንሪኦ ዘለና ዘይተኣደነ ፃዕዳ ቸክ ብዘይ ዝኾነ ይኹን ሕፍረት የብላ ገለ የብላ ፕሬዚደንት ናይ ኣሜሪካ ዝኣክል ሲ ሙሉእ ሙሉእ ሰፖርት እሞ ከዓስ ከይተሓተተ ከማን እስራኤል ከይሓተትዎ ዘይተኣደነ ሓገዝ ንእስራኤል ክህብ ከሎ ንፍልስጤማውያን ከዓ ዋላ ከም ሽም ከማን ከልዕሎም ኣይደፍርን። ዘ ሴም ፐርሰን ቅድሚ 30 40 ዓመት እዚ ጆ ባይደን ዝበሎ ክትሰምዕ ከለካ ነዚ ዛዮኒዝም ክኹንኖ ክትሰምዕ ከለካ ሕጂ ከዓ ከምዚ ከለካ ዘ ሴም ፐርሰን ድዩ ዋላ ተገዚኡ ድዩ ተሸይጡ ድዩ ዋላስ ኣርቲፊሻል ባምቡላ እዩ ካልኦት እዮም ዝመርሕዋ ዘለዉ ነዛ ዓለም ነዛ ኣሜሪካ እውን ናብ ትብለሉ ደረጃ ትበፅሕ። ብሓፈሻ ግን ናብታ ነጥቢ ክመፅእ ንዓና ናብ ኢትዮጵያ ክቆርኑና ከለዉ ልክዕ ከምዚ ንእስራኤል ኣብ ማእከል ሚድል ኢስት ኣቐሚጦም ሓንቲ ናቶም ኣላይ ገይሮም 4 ቢልዮን ዶላር ንዓመት እንዳሃቡ ኣነ ዝበለ ንዓኣ ተባሂሉ ዝተሰርሐ እዚ እንታይ እዮም ዝብልዎ እዚ ዶም ሚሳይል ከይተረፈ ሰሪሖም ሕሰቦ ነው ሓንቲ ኣብ ማእከል ሚድል ኢስት ሓንቲ 4 ቢልዮን ኮስት ናታ 4 ቢልዮን ኮስት ናትካ እንተ ኮይኑ ናይ ቤንዚንኻ ንኣብነት ናይ መኪናኻ 4 ቢልዮን ንዓመት ፋይናንስ ብምግባር ሜይቢ ናይ 30 40 ቢልዮን ቢዝነስ ትራንዛክሽን ኣብ ሚድል ኢስት ይገብሩ ኣለዉ ማለት እዩ። እዚ መብዛሕትኡ ሰብ ኣይሪኦን እዩ። ምክንያቱ ኣርባዕተ ኣሜሪካ ስቕ ኢላ ክትህቦም ኣይትኽእልን እያ ንእስራኤል ኣንለስ ካብቲ ከባቢ ማለት እዩ። ነተን ካልኦት ከምዚ ዓይነት ፀገም ኣብ መንጎአን ብምትካል ብምምሕዳር ማለት እዩ ካብኡ ንላዕሊ ይገብሩ እንተ ሃልዮም ማለት። ስለዚ ንዓና ከዓ ብከምኡ እዩ ተፈሪድና። ንኢትዮጵያ ክህቡና ከለዉ ንኢትዮጵያ ብዓይኒ እስራኤል እዮም ሪኦማ። ልክዕ ከምዚ ንእስራኤል ኣብ ሚድል ኢስት ሓርየት ኢትዮጵያ ከዓ ብዓይኒ እስራኤል ሓርዮም ንዓና ከዓ ብዓይኒ ፍልስጤም እዮም ሪኦምና። ንዓና ከዓ ብዓይኒ ፍልስጤም ምክንያቱ ንሕና ከምቲ እሶም ዝሓስቡና ከምቲ እሶም ዝደልዩና ከምዚ ናይ ጅው ንኣብነት ሓደ ዓይነት ህዝቢ ኣይኮናን። ቨሪ ዳይቨርስ ኤርትራ ሓንቲ ሲቪክ ኔሽን ደኣ እምበር ሓንቲ ሮማንቲክ ናሽናሊዝም ተካይድ ሃገር ክትከውን ከም ዘይትኽእል ስለ ዝፈልጡ ንዓና ኣብ ትሕቲ ኢትዮጵያ ብምቑራን ማለት እዩ ኣደዳ ኩናት ገይሮምና ማለት እዩ። ዋላ እውን እቲ እዚ ኣብ ግዜ ዝሕል ኩናት ንኣብነት ኣሜሪካ ነዚ ዝነበሮ መርገፂ ገዲፎም ብሰንኪ ናይ ሶቪየት ዩኒየን ኣብቲ ከባቢ ዶሚኔት ምግባር ማለት እዩ ብፍላይ ከዓ ኣብ ኢትዮጵያ ስለ ዝነበሩ ኣሜሪካ እቲ ዳሕራይ ድሒሮም ኣብ 75 ባይደን ኣብ ዝነበረሉ እዋን ብዙሕ ግዜ ገሊፀ ኣለኹ እዚኣ መርገፂኦም ኣብ ጉዳይ ኤርትራ ዝቐየረሉ ብፕላን ኤ ፕላን ቢ ዝፍለጥ ማለት እዩ። ንሰውራ ኤርትራ ንሓግዞ ምክንያቱ ተደይ ጌርናዮ ሶቪየት ዩኒየን ኢትዮጵያ ብከምዚ ዶሚኔት ጌራቶ ነቲ ከባቢ ንረብሓና ኣይኮነን ናትና ስትራቴጂካዊ ረብሓታት ኣብ ሓደጋ ክኣቱ እዩ። ስለዚ ፈቲና ፀሊእና ንሰውራ ኤርትራ ንሓግዞ ንሰውራ ኤርትራ ክንሕግዞ ከለና ግን ናቱ ፀገማት ኣለዎ ምክንያቱ ኤርትራ እንተ ከምታ ዘላታ ኤርትራውያን እንተ ኤርትራ ናይ ኤርትራውያን እንተ ኮይና ናትና ፖለቲካዊ ስትራቴጂካዊ ፓርትነር ክትኮን ኣይትኽእልን እያ። ግን እቲ ኣብ ትግራይ ዘሎ ብቲፒኤልኤፍ ዝፍለጥ ውድብ እሱ እውን ይቃለስ ስለ ዘሎ ውዒሎም ሓዲሮም ናይ ኤርትራ EPLF ን ናይ ትግራይ TPLF ን ናብ ሓደ ክመፁ ይኽእሉ እዮም እሞኒ ክልቲኦም እንተ ሓደ መፂኦም ንእስራኤል ትመስል ዓዲ ኣብ ሆርን ኦፍ ኣፍሪካ ክንሰርሕ ንኽእል ኢና፣ it's gonna be win win ንኩላትና ዓይነት ስትራቴጂ እዮም ዝኽተሉ ነይሮም። እዚ ክሳብ ተስፋ ገይሮምሉ፣ ተስፋ ኣንቢሮምሉ፣ ክሳብ 98 ተስፋ ኣንቢሮምሉ። ኣብቲ ናይ ቦርደር ኩናት ኣብ ዘጋጠመሉ እዋን ከዓ እታ ፕላን A ከም ዝፈሸለት ምስ ፈለጡ ማለት እዩ፣ እታ ፕላን B፣ እታ ፕላን B እንታይ ነይራ? እንተ ፕላን A ተዘይሰሪሓ፣ which is ን TPLF ን ን EPLF ን ብሓደ ኣምፂኻ ኣብቲ ከባቢ ምሳኻ ክሰርሕ ዝኽእል፣ ክትኣምኖ ትኽእል፣ ናትካ ስትራቴጂካዊ ረብሓ ክሕልወልካ ዝኽእል ሃገር ክትሰርሕ ተዘይተኻኢሉ፣ እታ ፕላን B ኤርትራ ንሽሙ ናፃ ትወፅእ፣ ግን ኣብ ኣዝዩ ሓፂር እዋን ከም ትበንን ክትገብራ ትኽእል ኢኻ፣ ብዙሕ ዘሰክፍ ኣይኮነን ንሱ ዝብል እዩ ነይሩ። ኣለካ ክገርመካ ኣብ ናይ ኮንግረስ ላይብረሪ ኣሜሪካ ኣሎ፣ እዚ ዝዛረበሉ ዘለኹ ስኢለ ኣይኮንኩን ካብ ዜሮ ደምፅኦ ዘለኹ። ሕጂ ነዚኣ ካልኣይቲ እታ fleeting experience ዝብልዋ ንክገብርዋ ከም ዝፀንሑ ባዕሉ እቲ No Peace No War ዝኸድናዮ ናይ 30 ዓመት ተሪኢኻዮ፣ ብምሉእ እቲ እዚ መንእሰያትና ምውፃእ፣ እዚ ኣብ ኤርትራ ኣጋጢሙ ዘሎ ዲፖፑሌሽን፣ ዳርጋ እቲ ክወፅእ ዝደሊ ኣብ ኤርትራ፣ እቲ ክወፅእ ዝኽእል፣ ክወፅእ ዝደሊ ካብ ኤርትራ ወፂኡ፣ ኣብ ሰዓት እዚ ኤርትራ ዳርጋ ጥራሕ እያ ተሪፋ ዘላ። እቲ ክወፅእ ዘይደሊ ወይ ከዓ ክወፅእ ዘይክእል ጥራሕ እዩ ኣብ ኤርትራ ተሪፉ ዘሎ። ሕጂ ሓደ ካብቲ ፕሮጀክት ናይ ፕላን B which is ንኤርትራ ምፍራስ ገለ ዝብል ነው። ሕጂ ስቲል ግን ክገብርዎ ኣይከኣሉን ማለት እዩ። ስለዚ ብከምዚ ከተሓሕዞ ከለኹ ማለት እዩ፣ ዕጫ ናህናን ዕጫ ናይ ፍልስጤምን ዳርጋ ብብዙሕ እየ ዝርኢ፣ ብከምኡ ዓይነት እየ ዝሪኦ። ግን ናብታ ንምንታይ ተድንቆም ትብል እያ ሕጂ እቶም ኣርካናት ማለት እዩ። ሓደ ካብቲ ክሪኦ ዝደሊ ኣብ ኤርትራ ለውጢ ምስ መፀ ከም ደላይ ፍትሒ ማለት እዩ፣ እዚ ኣብ ኤርትራ ዘሎ ስርዓት ጭብጥታት ተደይሃልይዎ፣ ነዞም ኣሲርዎም ዘሎ ኣርካናትና፣ ጠፊኦም ዘለዉ፣ ሞይቶም ዘለዉ፣ ገሊኦም ኣብ እስር ቤት ዝበልዩ ዘለዉ፣ ነዚ ተኣምራዊ ጅግንነት ንኤርትራ ፍልስጤም ኮይና ንክትነብር እተፈርዳ ማለት እዩ፣ ብኣዝዩ ውሕልነት ብዘለዎ መንገዲ፣ ውሕልነት ክዛረብሉ ዘይከኣሉ ክሳብ ሕጂ ኣይንሰምዖና፣ ግን እንተ ደኣ ናይ ብሓቂ ፅቡቅ ጌርካ ኣፅኒዕካያ ማለት እዩ፣ እዞም ኣርካናት እዚኣቶም፣ እዞም መሪሕነት እዚኦም ተሰውኡን ዘለውን ማለት እዩ፣ ነዚ ናይ ኣሜሪካ፣ ኦኬ፣ ናይ ኣሜሪካ፣ ናይ ኢትዮጵያ፣ ልክዕ እዚ ብምሉእ ኣብ ፈለስጢን ተገብረ ንኤርትራ ብከምኡ ተፈሪዳ ክነሳ፣ እሳቶም ከይተረፈ ብዘይርድኦም መንገዲ ማለት እዩ፣ ኣንፃር 66 ሚልዮን ህዝቢ ዘለዋ ኢትዮጵያ ተዋጊኦም ጥራሕ ዘይኮነስ፣ ንኢትዮጵያውያን እንከላይ ንተጋሩ እንከላይ ንወያነ ኣብ ጉዳይ ናይ ኤርትራ ከም ዘበርክቱ ብምግባር፣ ኣብ መወዳእታ ከዓስ እንከላይ ነቶም ኢትዮጵያውያን ከም ዝስለፉ ምባል፣ ንሱ ጥራሕ ኣይኮነን፣ እንከላይ እቶም ቀደም ምስኦም ዝተሓባበሩ ዝነበሩ ኣንድነታውያን ከይተረፈ ንናፅነት ሕቶ ከም ዝቕበልዎ ብምግባር፣ ኣብ ጎኖም ብምስላፍ፣ እዚ ኩሉ ጥራሕ ዘይኮነስ ንኤርትራ ናፃ ኣውፂኻስ all the way ታንክታትካ ሒዝካ ክሳብ ኢትዮጵያ ከይድካስ ኣብ ኣዲስ ኣበባ ስርዓት ኣውዲቕካስ ንኢትዮጵያ ክሳብ 97 ይኽብለካ፣ 93 ዝብል ሰብ ክሳብ ሬፈረንደም ዝገብር፣ ኖ፣ ክሳብ 98 ኣመሓዲርካስ ኣብ መወዳእታ ከዓስ ጎብለል ኮይንካስ ናፅነትካስ ብዘይ ዝኾነ ይኹን ክሳይ መደምደምታ ክትገብረሉ ምኽኣል። እዚ ፈለስጢን ከምኡ እዮም ዘድልዮም ዘለዉ። ናይ ብሓቂ ከምዚ ዓይነት መሪሕነት እዩ ዘድልዮም ዘሎ። ንኸምኡ ከዓ ኣብዞም መሪሕነት እዚኦም ኣብዚ ወለዶ እዚ ዘለኒ ኣድናቆት ናይ ኩልማ ናይ ፈለስጢን ተላዒሉ እዚ ኣብ ርእሰይ ይመፅእ እሞኒ ብከምኡ እየ ዮኤላ። ግርም፣ ነቲ ናይ ገድሊ ዝነበረ ወለዶ፣ እቲ ዝኸፈሎ ዋጋ፣ ነቲ ዝነበሮ ውሕልነት ጥበብ ኢኻ ትገልጽ ዘለኻ። ነቶም ኩሎም ኣብዚ እዋን እዚ እውን ዝሰውኡ፣ ኣብ ቤት ማእሰርቲ ዝርከቡ፣ ብሓፂሩ ንኩሉ እቲ ኣብ ገድሊ ዝነበረ፣ ዝነበሮ ውሕልነት፣ ዝነበሮ ተወፋይነት፣ ሜላ ጥበብ፣ ንፀላኢኻ ፈታዊኻ እናገበርካ ማለት እዩ፣ ዝነበረ ኢኻ ተድንቕ ፀኒሕካ። ምስኣ ምናልባት ትኸይድ ኣብ ትዊተር ቅድሚ ገለ እዋናት እውን ዝፀሓፍካያ ነይራ፣ ምስዚ ስለ ትኸይድ ኣብኡ ከለኹ ከምፅኣ ደሊ። ቃልስና ነቲ ዝተኸልፈ መስርሕ ህንፀት ሲቪክ ሃገር ናብ ቦትኡ ንምምላስ እዩ። እቶም ካልኦት ምልክታት ናይቲ መኹለፍቲ ደኣ እምበር ጠንቂ ናይቲ ቀንዲ ፀገምና ስለ ዘይኮኑ ኣብኦም ዝጠፍእ ግዜን ዓቕምን የብልናን ኢልካ ገሊፅካ ኣለኻ እሞ፣ ስለዚ እቲ ፀገም ናይ ሓዳስ ሃገር ምህናፅ ጉዳይ እዩ ክትብል ከለኻ እንታይ ማለትካ እዩ? ያ፣ ፅቡቕቲ ሕቶ እያ። ንእሽተይ ካብቲ ናይ ፍልስጤም ውፅእ ዝበለት እንድያ፣ ግን ንእሽተይ ክንሰምዓ ኢና። ብጣዕሚ ሰፊሕ ርድኢት እዩ ዘለዎ ኣብ ኔሽን ቢልዲንግ ናስር ዑመር። ንእሽተይ ክንሰምዓ እሞ ከይትነውሓና ክንውድእ ኢና። ይበላ። ያ፣ እንታይ እየ ዝብል ዘለኹ መስለካ? ናይ ኤርትራ ፀገም መብዛሕትኡ ተሪኢኻ ኣብዚ ተቃዋሚ፣ ኣብዚ ደላይ ፍትሒ፣ ኣብቲ መዓልታዊ፣ ኣብቲ ዜና፣ ሕጂ ንኣብነት ነዛ ናይ ፈለስጢን ክንገልፃ ፀኒሕና ነው። በቲ ዜና እንተ ደኣ ኮይና፣ በዚ ሕጂ ሓማስ ዝገበሮ ካብ እስር ቤት ወፂኦም ተፈንጂሮም ገለ ኢልና እንተ ደኣ ክንዛረብ ኮይና፣ ነቲ ፀገም ናይ ብሓቂ ክትገልፆ ኣይትኽእልን ኢኻ፣ በቲ ጠንቂ ኢኻ ትዛረብ ዘለኻ ማለት እዩ። ሕጂ መብዛሕትኡ ኣብዚ ናይ ኤርትራ ፖለቲካ ኣብቲ ሳዕቤን ደኣ እምበር ኣብቲ ጠንቂ ኣይዛረብን እዩ ጥራሕ ዘይኮነሲ ክዛረብ ከማን ኣይደልን እዩ። ዳርጋ ሓንሳብ ሓንሳብሲ ምስቲ ስርዓት ስለ ዝሰማማዕ ዶ ይኸውን ገለ ኢልካ እቲ ፍልልዩሲ፣ እቲ ነዚ ኣብ ጠንቂ ክዛረብ ዘይደሊ ዘሎሲ ምናልባት ምስቲ ስርዓት ዘለዎ ፍልልይ ናይ ምምቓል ፍልልይ ዶ ይኸውን፣ ከምዚ ናይ ክልተ ሰባት ኣብ ምምቓል መባእሲ ምሽ ኣለካ፣ ከምኡ ድዩ ኮይኑ? ስለምንታይ እዩ ኣብቲ ጠንቂ ክዛረብ ዘይደሊ? ስለምንታይ እዩ ኩሉ ግዜ ኣብቲ መዓልታዊ ጥራሕ ክዛረብ ዝደሊ? ስለምንታይ እዩ ኢልካ ከምዚ ናይ ዲሰፕሽን ፖለቲክስ ምሽ ኣለካ፣ መብዛሕትኡ ዳርጋ ከምዚ ናይ ቤላሮባ ፖለቲካ እዩ ዝብሎ። ኣብ ከምኡ ጥራሕ ሸንኮለል ክብል ክትርኢ ከለካ ትፅሕፎ እዩ። ናይ ኤርትራ ፀገም እንተ ርኢኻዮ፣ እዛ ብተኣምር ኣንተ እውን ጅምር ኣቢልካ ነይረ፣ ነዞም ሕጂ ከድንቆም ዝፀናሕኩ ኣርካናትና ዝብሎ ማለት እዩ። ሕቶ እዩ ክገርመካ ኣሲርዎም እቲ መንግስቲ። ክገርመካ ኣብ ርእሰይ ኩሉ ግዜ ትመፅእ ነገር እንተ ኣላ ኮይና እንታይ መስለካ? እዚኦም ጀጋኑ እዮም። እዚ ወለዶ እዚ ክትካእ ዘይከኣል ወለዶ እዩ። እቲ ተኣሲርዎ ዘሎ ከዓ፣ እቲ ተኸሲስዎ ዘሎ ክሲ ከዓ ብጥልመት ሃገር እዩ፣ ብክድዓት እዩ። መንግስቲ ኤርትራ ብክድዓት እዩ ዝኸሶም፣ ኣብ ፓርላመንት ኣቕሪቡ ዝበሎ ማለት እዩ። ስለምንታይ እዩ ናብ ቤት ፍርዲ ዘየቕርቦም እንተ ኢልካ ሓቲትካ ከዓ፣ እታ ትሰምዓ መልሲ ኩሉ ግዜ እንታይ እያ? ገበኖም ክድዓት ሃገር ስለ ዝኾነ፣ ክድዓት ሃገር ከዓ ፍርዱ ሞት ስለ ዝኾነ፣ ብመሰረት ኣብ ኤርትራ ዘላ ናይ እዛ ናይ ኢትዮጵያ ዝነበረ እዚ ፍትሓ ብሄር ዶ ፍትሓ ነገስት ሕጊ ዝብልዎ ብኡ እዮም ዝኸዱ ዘለዉ። ኣብኡ ሲ ተሪኢኻያ እታ ኣርቲክል ናይ ትሪዝን እንታይ ትብል መስለካ? ሓደ ሰብ ሲ እንተ ደኣ ብትሪዝን ተኸሲሱ ንሕልፈት ይእሰር ኣብ ኖርማል ግዜ ተኮይኑ እዩ። ኣብ ግዜ ኩናት እንተ ደኣ ኮይኑ ከዓ ብሞት እያ ትብል። ሕጂ እቶም ደገፍቲ እንታይ እዮም ዝብሉካ? መንግስቲ ኤርትራ ነዚኦም ሰባት ነዞም ጀጋኑ እዚኦም ማለት እዩ ብትሪዝን ስለ ዝኸሶም ፍርዶም ከዓ ሞት ስለ ዝኾነ ክሞቱ ከዓ ስለ ዘይደሊ ክቕተሉ ከዓ ስለ ዘይደሊ ጥራሕ ኢና ፍርዲ ዘየቕርቦም ትብል ናሬቲቭ ኢኻ ትሰምዕ ካብቲ ክስታይ። ሕጂ ብካልእ ኣዛረባ እንታይ እዮም ዝብሉካ ዘለዉ? ፕረዚደንት ኢሳያስ ነቲ ናቱ ስልጣን ተጠቂሙስ ፕረዚደንሻል ፓርድን ይሂብዎም ምሕረት ይገይሩሎም እዮም ዝብሉካ ዘለዉ። ነቲ ንሕና ንኸሶ ዘለና ክሲ ከም ምሕረት ገይሮም እዮም ዘቕርብዎ። ክገርመካ ኣብ ካልእ ኣጋጣሚ እውን ገሊፀ ኣለኹ። ከምኡ እንተ ደኣ ኮይኑ እንተ ደኣ ናይ ብሓቂ ብክድዓት ከምቲ ዝብሎ ዘሎ ኮይኑ ልዕሊ ሕጊ ክኸውን ኣይንኽእልን ኢና ኩላትና ምሽ ትቕበሎ ኢኻ ፈቲኻ ከይፈተኻ። ምክንያቱ ልዕሊ ሕጊ ክኸውን ዝኽእል ልዕሊ ኩሉ ከዓ ልዕሊ ክድዓት ሃገር ካልእ ገበን የሎን ኣብ ሃገር። ልክዕ ከምቲ ኣብ ሃይማኖት ልዕሊ ፈጣሪ የሎን ሓጢኣት የሎን። እንተ ደኣ ፈጣሪ የሎን ናብ ምባል መፂኻ ኣብ ሃይማኖት ትፀውም ዶ ትሰግድ ዶ ትቐርእ ዶ ትብል ዶ ገለ ኣይትብልን ኢኻ። እንተ ደኣ ኣይኣምንን ኢልካ ሓደ ሰብ ኣይትሓቶን ኢኻ ካልእ ሕቶ። በቃ እቲ ዝለዓለ ክሕደት ናይ ፈጣሪ ፈፂምዎ ስለ ዘሎ ኣብ ጉዳይ ሃገር ከዓ እቲ ዝለዓለ ገበን ክድዓት ሃገር እዩ። ስለዚ ናይ ብሓቂ እንተ ደኣ ከዲዖም ኮይኖም ኣብ ቅድሚ ይፅንሕ ኢና። ግን ናይ ብሓቂ ከምቲ ዝብሎ ዘሎ እንተዘይኮይኑ ኣነ ሕጂ ኣይኮነን እየ ዝብል ከም ዝኾነ ዘላይ ፍትሒ ማለት እዩ። ብውሕዱ ብውሕዱ እቲ ኩሎም ኣይኮነን ምናልባት ሓደ ንጣር ኣይሰኣን እዮም ግን ኩሎም ግን ከምኡ ኣይኮነን። ኣነ ዝፈልጦም ብቐረባ ዝፈልጦም ሃገራውያን ኣብ ግዜ ኩናት ናይ ባድመ ንዓይ ንኣብነት ኣንታ ዓሻ ኣብ ግዜ ኩናት ምስ መንግስትኻ እዩ ዝኸውን ዝበሉኒ ኣዕሩኽተይ ኣለዉ። ትፈልጦም ኢኻ በዓል ስዒድ ዓብዱልቃድር ናይ ኣድማስ ኣብ ግዜ ኩናት ምስ ሃገርካ ኢኻ ትኸውን ምስ መንግስትኻ ድሕሪ ኩናት ኢኻ ትፀባፀብ ዝብሉ ዝነበሩ ሰባት ተኣሲሮም ክርኢ ከለኹ እዚኦም ብክድዓት ክፅውዑ ዘይከውን ነገር እዩ ማለት እዩ። ስለዚ እንተ ደኣ ከምቲ ዝብሎ ዘሎ እንተዘይኮይኑ ከምቲ ዝብሎ ዘሎ እንተዘይኮይኑ ማለት እዩ ወይ ከዓ መርትዖታቱ ከቕርብ ተዘይክኢሉ እዚ ኣብ ልዕሊ ኤርትራውያን ኤሊት ተፈፂሙ ዘሎ ክድዓት ሃገር ጥራሕ ዘይኮነስ ኣብ ልዕሊ ሓደ ወለዶ ናይ ጀጋኑ ወለዶ ዝኾነ ወለዶ ኣይኮንኩን ዝብለካ ዘለኹ መተካእታ ዘይብሉ ወለዶ ኣብ ልዕሊ ሓደ መተካእታ ዘይብሉ ወለዶ ናይ ዘርኢ ምፅናት ናይ ዘርኢ ምፅናት ኪኖ ዘርኢ ምፅናት ከዓ ኣነስ ጀኖሳይድ ምበልክዎ። እንተ ደኣ እቲ መንግስቲ መርትዖ ዘይብሉ ኮይኑ እዚ ገይርዎ ዘሎ ብፎልስ ምሻለካ ፖለቲካል ሪዝን እንተ ደኣ ኮይኑ which is more likely ማለት እዩ more likely እቲ ክስና ክኸውን ምልእቲ ትሕዝቶ ራእይዋ ብጣዕሚ ኢንተረስቲንግ ቪድዮ እያ። ብሓፈሻ ግን እንታይ እየ ክርዳእ ደልየ ዘለኹ እቲ ዝምድና እዚ ናይ እስራኤልን ፈለስጤምን ኣባና ክግምጠል ከሎ ከምቲ ዝበዝሐ ሰብ እስራኤል ከም ክርስትያን ወሲዱ ምሶም ክኸውን እየ ነትዮም እስላም ኣይፈቱን እየ ገለገለ ክትብል ተኮይንካ ከምኡ ይኮነን። ኤርትራ ኢትዮጵያ ብዓይኒ እስራኤል ከም እስራኤል እያ ትረአ ብኣሜሪካ ይኹን ብምዕራባዊ ዓለም። That's why ድማ ኣብ ዝተፈላለየ ኣጋጣሚ ናይ ታሪክና ንኢትዮጵያ ሓገዝ ክህቡ ዝመርፁ ዋላ እኳ ኤርትራ ኩሉ እቲ ፅቡቅ ነገር ተለዋ። ስለዚ እንታይ እዩ እዚ ሕጂ ኣንፃር እቲ ናትካ ኩንነት ናይ ዓድና እውን ኢና ንኸይድ ዘለና። በቲ ኮይኑ በቲ እስራኤል ምስ መን እያ ፍልስጤም ምስ መን እያ ከም ሰብ ክንድንግፀሎም ንኽእል ኢና ወፅዓ ፍልስጤም ስለ ንርኢ ዘለና። እቲ ሓማስ ዝገበሮ ኣብቶም ሲቪላውያን እስራኤላውያን እውን ክኹነን ይግብኦ እዩ። ዝኹነን ተግባር እዩ። ሲቪላዊ ህዝቢ ወታደራዊ ዕላማ እንተለከን ወታደራዊ ዕላማ ክትሃርም ክትክእል ኣለካ። ወታደር ምስ ወታደር እምበር ንሲቪል ክኸውን የብሉን። ብክልቲኡ ወገን ናቱ ግብረ መልሲ እስራኤል ትገብሮ ዘላ ድማ እቲ ዝኸፈን ኣዝዩ ዘሕዝንን ክፋል ከም ምዃኑ መጠን ንሱ ድማ ክንኩንኖ ይግባእ። ከም ወትሩ ድማ እንታይ ክብለኩም ይደሊ፣ እዚ ነገር እዚ መመቓቐሊ ከይንጥቀመሉ ንግረ መንገድኹም ቁሩብ ክትፈልጡ እቲ ታሪክ ከመይ ከም ዝኸይድ ኣብ ምሳና ክተሓሓዝ ከሎ ድማ ጌጋ ስእሊ ከይህልወና ካብ ዝብል ዝገብሮ ዘለኹ እዩ። I hope ካብዚ ክትመሃሩ። ከም ወትሩ እዛ ቪድዮ ንመምሃሪት ተጠቀሙላ። ምናልባት ናትኩም ርእይቶ ካብኡ ዝፍለ ክኸውን ይኽእል እዩ። It's okay። ክትሰምዖ ትደሊ ጥራይ ትስማዕ። ሓደ ሓደ ግዜ ንስኻ ክትሰምዖ ዘይትደሊ እውን ስማዕ። እንታይ ከም ዝበሃል፣ እንታይ ከም ዘሎ፣ ካልእ ርድኢት ናይ ኤርትራውያን እንታይ ከም ዝመስል ክትፈልጡ ኣለኩም። ዝተፈላለየ ሓሳባት ክህልወና ይኽእል እዩ። ኣብቲ መትከል ናይ ሃገር፣ ናይ ሃገራውነት፣ ልኡላውነት፣ ታሪክ ናይ ኤርትራ ኣብኡ ክሳብ ተሰማማዕና ንኣሽቱ ፍልልያት absolutely acceptable ክኸውን ይኽእል ኣሎ። ኩልና ሓደ ዓይነት ካብ ማሽን ዝተሰራሕና ፎቶኮፒ ስለ ዘይኮንና። እምበኣር ኣብዚ ክንውዲና ነዊሕ ኣላ እታ ቪድዮ። ላይክ ግበሩ ነዚ ቪድዮ፣ ሰፖርት ግበሩ ነዚ ቻነል፣ ኣባላት ናይዚ ቻነል ኩኑ። ትዊተር ካብ ወስ በሉ፣ ትዊተር ኩልኹም ኣካውንት ክትከፍቱ ኣለኩም። ትዊተር ኤክስ ማለት እዩ። ኣብኡ ኣገዳስነት ኣለዎ። ኣገዳሲ ጉዳይ ድማ ኣብኡ ሼር ግበሩ። ዝኾነ ሕማቕ ክፀሓፍ ከሎ ድማ ኣንፃሩ ምልክት ግበሩ። ኣብኡ እንተፅሒፍኩም ዝያዳ ነቶም መራሕቲ ኣብኡ ኢኹም ከተስምዕዎም ትኽእሉ እናበልኩ ናይ ሎሚ ኣርእስቲ ኣብዚ ክውድእ። ኣብ ካልእ ክሳብ ንራኸብ ተፅብቑ። ሕብረተሰብና ንክቕየር ነፍሲ ወከፍና ክንክተሎ ዘለና ካብ ኤስያውያን ብፍላይ ካብ ቻይናውያንን ህንዳውያንን ክንመሃሮ ዘለና እዚ እዩ። እዚኦም ሕብረተሰብ እዚኦም ነፍሲ ወከፍ ሳንቲም ኣብ ዘይ ቦታ ኣይትወድቕን እያ። ዘየድልዮም መጋየፂ ኣይገዝኡን እዮም። ገንዘቦም ብኣገባብ ይሕዝዎ፣ ኢንቨስት ይገብርዎ። ስቶክ ማርኬት ከምኡውን ክሪፕቶ ኣዝዩ ኣገዳሲ እዩ ኣብዚ። ካልኣይ ንሶምን ደቆምን ኣብ ትምህርቲ ብፍላይ ድማ ኣብ ኣይቲ፣ ኣብ ኢንጂነሪንግ፣ ኣብ ቢዝነስ ዝለዓለ ኣተኩሮ ኣለዎም። That's why ድማ ማይክሮሶፍትን ጉግልን ብህንዳውያን ከምኡውን ኣብ ካልእ ኤስያውያን ዝመርሑ። ሳልሳይ ድማ ነፍሲ ወከፍ ዘለዎም ገንዘብ ኣብ ዓዶም ገዛ ድዩ ቢዝነስ ብምህናፅ እዮም ዝዓብዩ። ነዚ ክሕግዝ ዝኽእል ዝተፈላለየ ፕሮግራም ኣለና። ከምኦም ንኽንዓቢ ክንክተሎን ክንመሃሮን ዘለና እውን እዩ። ስለዚ ተጠቀሙሉ ይብለኩም። Thank you very much.